ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና ትኸውን እምበኣረይ ናይ ረመዳን ፍጡር ክንሰርሕ ኢና ማለት እዩ። ክትፈትዎ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። ነቶም ደገፍተይ ተተባብዑኒ ሞራል ትቡኒ ንኹልኻትኩም ብልቢ እንዳመስገንኩ ደገፍኩም ሞራልኩም ኣይፈለየኒ ይብለኩም ማለት እዩ። ነቶም ሓደሽቲ ኣብዛ ቻነል ትመፁ ዘለኹም ድማኒ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ብኸብሪ ይዕድመኩም ማለት እየ። ሕጂ እምበኣረይ ክሳብ መጨረሽታ ምሳይ ጽንሑ ኢኹም። መጀመርታ እምበኣረይ ነዳልዎ ኩሉ ግዜ እቲ ሽኮራዊ ነገር ወይ ከዓኒ እቲ ዝሑል ክኾነልና ንደልዮ ኢና ነዳሉ ማለት እዩ። ሕጂ እምበኣረይ ከምዚ ትርእይዎ ዘለኹም ፍሩታታት ኣምፅእ ኣለኹ፣ ደለና ኣብ ገዛ ማለት እዩ። ኣነ ፔር፣ ኪዊ፣ ኣፕል፣ ከምኡ እውን መንደሪኒ፣ በናና ተጠቂመ ኣለኹ። ንዕኡ ቁሩብ ኣድቃቕ ኣቢለ ክመትሮ እየ። ሕጂ ኣብዚ እቲ ፍሩት ከከም ዝደለናዮ ማለት እዩ፣ ወይ ኣብ ገዛና ከም ዘሎ ኢና ክንጥቀም። ነቲ ደቐረፍ እንዳቐረፍና ማለት እዩ፣ እቲ ከከም ዝደለና። ሕጂ ኣብዚ ኣፕል ተደሊና ቀሪፍና ክንጥቀም ንኽእል ኢና፣ ወይ ድማ ኣብኡ ከሎ ከይቀረፍና ማለት እዩ። ግን ኩሉ ግዜ ኣፅሪና ክንሓፅቦ ኣለና ማለት እዩ። ሕጂ እምበኣረይ ነቲ ኣፕል ከዓኒ ከምኡ ገይረ መቲረ ኣብቲ ሸሓነ ድእክበሉ ዘለኹ፣ ኣብቲ ዕሙቕ ዝበለ ሸሓነ ማለት እዩ። ንኩሉ ገይረ ኣለኹ። እዚ ድማ እቲ መንደሪኒ ማለት እዩ። ወላ ብክልተ ዓይነት ጥራሕ እውን ክንገብሮ ንኽእል ኢና፣ ብበናናን ኣራንሽን ድዩ ወይ መንደሪኒ ዝደለናዮ ጌርና። ግድን ኣይኮነን ከምዚ ብዙሕ ዓይነት ፍሩት ገለ ክንጥቀም፣ ኣብ ገዛ ብዘለና ማለት እዩ። ኣነ ብገዛ ስለ ዝጸንሓኒ እየ። ሕጂ እምበኣረይ ንኹላተን ኣድቃቕ ኣቢልና ምስ መተርናየን ከምዚ ጌርና ክንሓዋውሶ ኢና። ኣጸቢቕና ክንሓዋውሶ ኣለና። ሕጂ እምበኣር ንዕኡ መቐመጢ ድኾነና ወይ እቲ ንቕርበሉ መትሓዚ ክንጥቀም ኢና። ተደሊና ዕሙቕ ዝበለ ከምዚ ናይ ሾርባ ንሰትየሉ ወይ ከዓ ቢኬሪታት ዝደለናዮ ማለት እዩ። ሕጂ ኣነ ብዚ እዚ ናይ ቢኬሪ ተጠቂመ ኣለኹ። ከምዚ ክሊር ማለት እዩ ደርኢ። ሕጂ እምበኣር ነተን ፍሩት ድመተርኩወን ናብ ኩለን ገይረየን ኣለኹ፣ ከምዚ ቁሩብ ድፍእ ድፍእ እንዳበልኩ ማለት እየ። ሕጂ እዚኣ ኩላ ከምዚኣ ገይረ ምሰዳ ኣለኹዋ። ሕጂ እቲ ንዕኡ ንገብረሉ ማለት እዩ። ጄሊ ክጥቀም እየ። ጄሊ ክንገብረሉ ኢና። እዚኣ ሓንቲ ናይ ለሚን ሓንቲ ድማኒ ናይ ኣናናስ ተጠቂመ ኣለኹ። እቲ ዓቐን ናይቲ ማይ ንገብሮ ኩሉ ግዜ ኣብቲ ባኮ ይመጽእ እዩ። ኣነ ኣብዚ ሓደ ኩባያ ውዑይ ማይ ገይረሉ ኣለኹ። ሕጂ ኣጸቢቕና ክንሕቀቆ ኣለና። እቲ ጄሊ ኣብኡ ስለ ዘሎ እቲ ከምዚ ሽኮር ነገር ፍርዝዝ ዝበለ እንዲ ንመጽእ ንዕኡ ኣጸቢቕና ክንሕቀቆ ኣለና። እሱ ምስ ሓቐቐ ምስ ኣረጋገጽና ድማኒ ሓንቲ ኩባያ ከዓኒ ማይ ዝሑል ማለት እዩ። ሕጂ እታ ሓንቲ ባኮ ክልተ ኩባያ ማይ ትወስድ ማለት እዩ። ሕጂ ናይቲ ማይ ዝሑል ነእትወሉ ህድእ ይብል እዩ፣ ውዑይ ኣይኮነን። ቁሩብ ኣጽንሕ ኣቢልና ከዓኒ ከይተተሓሓዘ ከሎ ማለት እዩ ናብቲ ፍሩታ ኣዳሊናዮ ዘለና ናብኡ ንገብሮ ከምዚ ትሪኦ ዘለኽን። ሕጂ ተረፍ ስለ ዝነበረህኒ ከማኒ ኣብ ቢኬሪ ገይረ ኣለኹ ከምዚ ትሪኦ ዘለኽን። እዚኣ ድማ ነታ ካልኣይቲ ማለት እያ። ኣነ ተጠቂመሉ ዘለኹ እዚ ዓይነት እዩ። ቅድሚ ሕጂ ሓንቲ ሓፍትና ኢላትኒ ጄሊ እኮ ናይ ሓሰማ ኣለዎ ኢላሃኒ። እወ፣ እንተ ደኣ ናይ ኖርማል ኣብ ስቶራት ኬድና ንረኽቦ እንተ ደኣ ኮይኑ እወ ናይ ሓሰማ ኣለዎ። እዚ ግን ኣብ እንዳ ዓረብ ሓላል ድብል ጽሑፍ ዘለዎ እዩ። ኩሉ ግዜ ርኢና ክንዕድግ ኣለና ማለት እዩ። እዚ ኣብ ደገ ዝኾነ ስቶራት ድሽየጥ ናይ ሓሰማ ስለ ዘለዎ እየ እግሪ መንገደይ ክነግራ ኢለ ማለት እዩ። ሕጂ እምበኣረይ ነታ ካልኣይቲ ከዓ ልክዕ ከምታ ቀዳመይቲ ገይረ ዝገበርኳ ሓደ ኩባያ ማይ ውዑይ ገይረ ኣሕቂቐ፣ መይሰ ከዓ ሓደ ኩባያ ከዓኒ ዝሑል ማይ ገይረ እዚኣተን ኣዳልየን ኣለኹ። ቁሩብ ህድእ ምስ በለ ኣብ ፍሪጅ ከእትዎ እየ ክዝሕል ማለት እዩ። ቀፂልና እምበኣር ሕጂ እዚ ንልጌማት ድኾነና ክንሰርሕ ኢና። ከባቢ 2 ኩባያን ፈረቓን ሕሩጭ ተጠቂመ ኣለኹ። 1 ማንካ ከዓኒ ለቢቶ ማለት እዩ። 2 ማንካ ከዓ ሽኮር ተጠቂመ ኣለኹ። ናይዚ ዓቐን ኣብ ታሕቲ ክፅሕፈልክኒ ኣብቲ ናይ ዲስክሪፕሽን ወይ ከዓ ኣብ ኮመንት መጀመርታ ማለት እዩ። እዚ ከዓኒ ካስተርድ፣ ሕሩጭ ካስተርድ እዚ መሕፈሲ ንጥቀመሉ 1 ማንካ ክገብረሉ እየ። እዚ ሕጂ ከም ምርጫ ማለት እዩ። 1 ማንካ ከዓኒ ኮርን ስታርች ማለት እዩ። 2 ማንካ ከዓኒ ኒዶ ተጠቂመ ኣለኹ። ብዚ ሕጂ እቲ ኮርን ስታርች 2 ማንካ ጌርና እቲ ካስተርድ ክንገድፎ ንኽእል ኢና፣ ወይ ከዓ 2 ማንካ ካስተርድ ክንገብረሉ ንኽእል፣ እቲ ኮርን ስታርች ንገድፎ። ቀፂልና ከዓ 2 ማንካ ከዓኒ ርግኦ ተጠቂመ ኣለኹ። ሕጂ ማይ ንጥቀመሉ ልብጥ ዝበለ ማይ ክንጥቀም ኢና። ሕጂ ብዚ እንተ ደኣ ርግኦ ክንገብረሉ ዘይደሊና 2 ማንካ ዘይቲ ክንጥቀም ንኽእል ኢና። ሕጂ እዚ ኣለዋውሳ ቁሩብ ቅጥን ዝበለ ዓይነት ጌርና ኢና ንለውሶ። እቲ ማይ ከዓኒ ህድእ ዝበለ ክኸውን ኣለዎ፣ ውዑይ ክኸውን የብሉን። ነቲ ለቢቶ ከየሙተልና ማለት እዩ። ሕጂ እዚ ብኢድና እውን ክንለውሶ ንኽእል ኢና። ከምዚ ከይሓዝና እውን ብዝኾነ ማንካ ወይ ስፓቹላ ጌርና ክንለውሶ ንኽእል ኢና። ሕጂ እዚ ንገብሮ እቲ ኣለዋውሳ ከምዚ ናይ ኬክ ከሎ ቁሩብ ሕፍስ ዝበለ ማለት እዩ። እንተ ደኣ ቅጥን ዝበለ ኮይኑ ዘይቲ ክሰትየና ስለ ዝኽእል ማለት እዩ። ኣብዚ ግን ቁሩብ ኣሕፍስ ኣቢልና ኢና ንገብሮ። ከምዚ ትሪኦ ዘለኽን ካብ ናይ ኬክ ንገብሮ ቢሖ ቁሩብ ሕፍስ ዝበለ ራእዮ ከምዚ ዓይነት ክኸውን ኣለዎ። ሕጂ ከምዚኣ ትሪኣ ዘለኻ ምስ ኮነት እምበኣረይ ኩላ ኣፀቢቕና ከም ዝተሓዋወሰት ምስ ኣረጋገፅና ከዲና እዚኣ ሕጂ ክሳብ 1 ሰዓት፣ ካብ 45 ክሳብ 1 ሰዓት ክትበኩዕ ክንገድፋ ኢና ማለት እዩ፣ ኣብ ሙቕ ዝበለ ቦታ። ሕጂ እምበኣር ንዓኣ ኣብዚ ጥቓ ሙቐት ገይረ ኣለኹ፣ ዛሕሊ ስለ ዘሎ። ቀፂልና እምበኣር ከምዛ ትሪኣ ዘለኽን ባዴላ ሰኽቲተ ኣለኹ። ኣብዚ ዘይቲ ገይረ ከዓኒ ስጋ ገይረሉ ኣለኹ። እዚ እቲ መግቢ ዝሰርሖ ዘለኹ ማለት እዩ። ንዕኡ ሓንሳብ ሓዊ ህርም ምስ ኣበሎ ከምዚ ናቱ ማይ የውፅእ እዩ። ሕጂ በርበረ ገይረሉ ኣለኹ። ኣብዚ ተጠቂመሉ ዘለኹ በርበረ ድልኽ እዩ፣ ብቐዳማይ ብሓንሳብ ዝደለኽናዮ ማለት እዩ። ከምዚ ኢልና እንዳቐለኹ ከዓኒ ከምዚ ቁልዋ እየ ዝሰርሕ ዘለኹ ብበርበረ ማለት እዩ። ኩላትክን ትፈልጦ ኢኽን፣ ጥራሕ ንምዝኽኻር ማለት እዩ። ቀፂለ ከዓኒ እቲ ምስ በሰለ ማለት እዩ፣ ማይ እንዳገበርና ወይ በቲ ማዩ ነቲ ስጋ ምስ ኣብሰልኩ ኣብ መጨረሽታ ከቕርብ ከለኹ ወርድ ባርበሮኒ ክገብረሉ እየ። እዚ እውን ብቐዳማይ ብሓንሳብ ኮይንና መቲርና ኣብ ፍሬዘር ደእተናዮ እዩ። ካብቲ ቀይሕን ካብቲ ቀጠልያን ገይረሉ ኣለኹ፣ እቲ ንቁመት ድመተርኮ ማለት እዩ። ከምኡ ድማ ሽጉርቲ ገይረሉ ኣለኹ፣ ጨው ከዓ ማለት እዩ። ሕጂ እዚ ኣብ መጨረሽታ ኢና ንገብረሉ። ኩሉ ደይረኣኹኽን ኦልሬዲ ኩላትክን ስለ ትፈልጦ ኢለ እየ። ከምዛ ትሪኣ ዘለኽን ከዓኒ ጠስሚ ገይረሉ ኣለኹ። ሕጂ እዚኣ ሓንሳብ ከዲነ ኩላ ክትተሓዋወስ ክገድፋ እየ ማለት እዩ። ከምዚኣ ትሪኣ ዘለኽን ማለት እዩ። ኣብ መጨረሽታ ከዓ ከምዚኣ ኮይና ማለት እያ። ሕጂ እምበኣረይ ሾርባ ክሰርሕ እየ። ንሾርባ ደድልየኒ ከዓኒ ሓንቲ ሽጉርቲ ተጠቂመ ኣለኹ። ሕጂ ኣመታትራ ኣብዚ ጌርና ንመትሮ ከም ድሌትና፣ ወላ ብነዊሕ ድዩ ወላ ብዝኾነ ጌርና ክንመትሮ ኢና። እዚ ከዓኒ ሴለሪ ስቲክ ማለት እዩ። እዚ ብትግርኛ እኳ ሽሙ ኣይፈልጦን እየ፣ ግን ከም ጣዕሞት ከም ስናክ ኣብኡ ከለዉ ድብላዕ ማለት እዩ። ወላ ብሾርባ እውን ይኣቱ እዩ። ንዕኡ መቲረ ኣብ ባዴላ፣ ይቕሬታ፣ ኣብ ድስቲ ክልቲኡ ሓዋዊሰ ኣለኹ ምስቲ ሽጉርቲ። ቁሩብ ዘይቲ ገይረ ከዓኒ ሓንሳብ ኣብ ሓዊ ውቕዕ ከብለኒ። ኣብዚ ከዓ ድንሽ መቲረ ኣለኹ ማለት እዩ። ንዕኡ እውን ከምቲ ኣቐዲመ ድበልኩኽን ከምቲ ደድልየና ዓቐን ኢና ንጥቀም። ወላ እቲ ኣመታትራ እውን ብዙሕ ኣገዳሲ ኣይኮነን፣ ክንጥሕኖ ስለ ዝኾንና። ሓንሳብ ሓዊ ምስ ሃረሞ ነቲ ሽጉርትን ነቲ ሰሌርን ከዓኒ ነቲ ድንሽ ሓፂብና ከነእትዎ ኢና። ምስኡ ሓንሳብ ክቕሎ ክንገድፎ ኢና። ኩሉ ግዜ ከምዚ ሾርባ ክንሰርሕ ከለና ነቲ ኣሕምልትና ቁሩብ ሓዊ እንተ ደኣ ሃሪሞ፣ ብዘይቲ ጌርና ቁሩብ ሓዊ እንተ ደኣ ሃሪምናዮ ዝያዳ እዩ ዝጥዕም። ከምዚ እምበኣር ምስ ቁሩብ ሓዊ ምስ ሃረሞ ከዓኒ ማይ ገይረሉ ኣለኹ። እቲ ቅመማት ተጠቂመሉ ዘለኹ ከዓኒ እዚ ቬጀታ ናይ ኣታኽልቲ ማጂ ማለት እዩ። ከምኡ ድማ በርበረ ጸሊም ገይረ እዚአን ሕጂ ንኽበስል ከዲነ ክገድፎ እየ። እሱ እንዳበሰለ ከሎ ከዓኒ በዚ ከዓኒ ኣብ ባዴላ እዚ ሽዕርያ ክቐልወሉ እየ ናብኡ ማለት እዩ። ናብቲ ሾርባ ንገብሮ ዘለና ናብኡ እዩ። ቁሩብ ዘይቲ ገይረ ሕጂ እዚአን ቀይሕ ክሳብ ዝብላ ክገብረን እየ። እንዳረኣና ማለት እዩ። ሕጂ መጨረሽታ ከዓኒ ሓንቲ ማንካ እዚኣ ክሪም ቺዝ እያ። ከም ድሌትና ክንገድፎ እውን ንኽእል ኢና። ከለና ብዘይ ክሪም ቺዝ እውን ክንገብሮ ንኽእል ኢና። ከምዚ ገይረ ከዓ ኩላተን ጥሒነየን ኣለኹ ማለት እዩ። ከም ዝትሪኦ ዘለኹም ኮይና ኣለዋ። ሕጂ ናይቲ ክሪም ቺዝ ከዓ ቁሩብ ኣብርህ የብሎ እዩ ማለት እዩ። እሱ ጥሒና ምስ ወዳእና ከዓኒ ነቲ ሽዕርያ ክንቀልዎ ዝፀናሕና ንዕኡ ናብኡ ክነእትዎ ኢና። ኣብ መጨረሽታ ከዓኒ ንእሽተይ ፃዕዳ፣ ይቕሬታ፣ ካሮት ማለት እዩ። እዚ እቲ ካሮት ብቐዳማይ ድፋሕፋሕናዮ ካብኡ ተጠቂመ ኣለኹ። ብጣዕሚ እዩ ዝጠቕመካ፣ ስራሕካ እዩ ደቃለልካ። ኣብ ፍሬዘር ኣዳሊኻ ተለኻ ከምዚኣ እንዳውፅኻ በቃ ኢዚ እያ። እዚኣ ከዓኒ ድሕሪ ከባቢ 50 ደቂቕ ከምዛ ትሪኣ ዘለኽን ሓፊላ ኣላ። ሕጂ እዚ ኣነ ኣብቲ ናይ ስቶቭ ላዕሊ ናይቲ ሓዊ ኣብኡ ኮፍ ኣቢለዮ፣ ኣብ ጥቕኡ ጥራሕ እዩ ሙቐት ነይሩ። ልቺ ከዓ ወሊዕሉ ማለት እየ ንኽመውቕ። ሕጂ ትሪኦ ኣለኽን ምስ ቦኽዐ ልክዕ ከምዚ እዩ ድኸውን፣ ከምዚ ናይ ዓልባሳ ሬድ ዶ ክንብሎ? ከምዚ ትሪኦ ዘለኽን ከምኡ እዩ ክኸውን ዘለዎ። ከምዚ ፎኪስ ስለ ዝኾነ እቲ ቢሖቕ ቅጥን ዝበለ ስለ ዝኾነ ከምዚ ሓፊስ ኣይኮነን። ከምዚኣ ምስ ኮነት እምበኣር ሕጂ እዚኣ ተዳልያ ኣላ ማለት እያ። ሕጂ ነቲ ንዕኡ መስርሒ ዝኾነና ኣነ እዚ ናይ ኬክ ክሬም ንጥቀመሉ እሱ ተጠቂመ ኣለኹ። ኣብ ቢኬሪ ገይረ ከዓኒ ከምዚኣ እንዳገበርኩ ክመልኣ እየ ክሳብ ትትሕዞ ማለት እዩ። ሕጂ እዚ ገሊኡ ሰብ ኣሎ ብኢዱ ከምዚ ኣብ ኢደን ዕሙኽ እንዳበላ ድገብርኦ ኣለዋ። እዚኣ ትቐለኒ ንዓይ። ከምዚኣ ገይረ እምበኣር ምስ ገበርናያ በታ ጫፋ ክቆርፀላ እየ። ዕሪ ዓቢ ደይኮነ ማእከላይ ዓቐን ምስ ቆረፅኩ ሕጂ ዘይቲ ከዓ ክቐርብ እየ ብሸሓኒ። ኣብ ብኢደይ ገይረ እየ ክቆርፆ። እዚ እውን ገሊኡ ሰብ ብመቐስ ይቆርፆ እዩ። ኣነ ግን ብኢደይ ከምዚኣ ገይረ ከምዛ ትሪኣ ዘለኽን ኢደይ ኣብ ዘይቲ ይኣልኮዶኒ ከምዚኣ ገይረ ስሕብ የብላ። በቲ ሓደ ኢደይ ነቲያ ቢሖቕ ሒዛ ዘላ ጎማ ፀቕጥ የብላ ማለት እዩ። በቲ ሓደ ኢደይ ከዓ ብየማነይ ከዓ ነቲ ቢሖቕ ብኢደይ ከምዚ ይቆርፆ ማለት እዩ። ከምዚ ብሓፂርስ ከምዛ ትሪኣ ዘለኽን ማለት ገሊፀ ይከኣል እኳ ንመስለኒ። ሕጂ ከምዚኣ ክንገብራ ከለና እቲ ለጌማት መልክዑ ከምዚ ከም ወንጨርጨር ዝበለ ይከውን፣ ልምፅ ዝበለ እዩ ዝኸውን። ከቢብ ይኾነልና ማለት እዩ። ከም ትሪኦ ዘለኽን ሕጂ ቅልጥፍ ቅልጥፍ ክንብል ኣለና። ክንዱንጊ የብልናን ማለት እዩ። መታን ንኹሉ ሓደ ዓይነት ሓዊ ክሃርሞ መታን እየ። ዳሕራይ ከምዚ እንዳገበርና በቲ ማንካ ወይ እቲ መውፅኢ እንዳዞርና ማለት እዩ። መታን እቲ ዘይቲ ንኹሉ ከም ዝበፅሖ ቀስ እንዳገበርና ከምዚ በቲ ድሕሪት ናይ ማንካ ኣዙር ኣዙር ነብሎ። ከምዚ ከዓ ገሊኡ ከዓ ሓፍ ሓፍ ኣቢልና ቀስ ኢልና ግን እቲ ዘይቲ ንቐልወሉ ባዴላ ዕሙቕ ዝበለ ወይ ከዓ ኣብ ድስቲ ተኾነ ተመራፂ ማለት እዩ። ከም ድሌትና ክንገላብጦ፣ ምክንያቱ ዘይቲ ስለ ዝኾነ ኩሉ ግዜ ይብለክን እየ፣ ዘይቲ ክትቀልዋ ከለኽን ኣብ ድሕሪት ኣብቲ ስቶቭ ናትክን ብሓዊ ብድሕሪት ደሎ ተጠቀማ። ምክንያቱ ኣብ ቅድሚት ተኮይኑ ሸተት ክብለካ ክእል፣ ቆልዑ ከይረኣኻዮም ሕልፍ ሕልፍ ስለ ዝብሉ ተጠንቀቃ ኢኽን። ኣብ ድሕሪት ደሎ ቀለውኦ ዕሙቕ ዝበለ ተኾነ ከዓ ተመራፂ ማለት እዩ። ሕጂ እምበኣር ከምዛ ትሪኣ ዘለኽን እዚኤን ወፅኤን ኣሎ ከምዛ ትሪኣ ዘለኹ ማለት እዩ። ነታ ካልኣይቲ ከዓኒ ከምኡ እንዳገበርኩ ነቲ ዝተረፈ ማለት እዩ ክቕፅል እየ። ሕጂ ብዚ፣ ማሻኣላህ ብዙሕ እዩ ድወፅእ፣ ናይ ክልተ ኩባያን ፈረቓንሲ ብዙሕ እዩ ድወፅእ። እንተ ደኣ ደሊኽን ንስኻትክን ከተውሕድኦ ትኽእላ ኢኽን፣ ከከም ፋሚሊኻ ማለት እዩ። ኩሉ እቲ ዓቐን ተጠቀምናሉ ኸዓ ኣውሕድ ኣውሕድ ተብሎ ማለት እዩ። እንተ ደኣ ሓደ ኩባያ ተጠቂምክን፣ ሓደ ማንካ ወይ ሓደ ማንካ ደእተና ኣሎ ከዓ ፍርቂ ማንካ ትገብራሉ ማለት እዩ። ከምዚ ገይረ እምበኣር ነተን ለጌማት ምስ ወዳእኹን ከዓ ሳምቡሳ ይጠብስ ኣለኹ። እዚ ሳምቡሳ እቲ መጠቕለሊ ናይ ደገ እዩ ጥራሕ፣ እቲ ናይ ውሽጢ ብሓንሳብ ሰሪሕናዮ ነርና እቲ ስጋ ማለት እዩ። ኣብ መጨረሽታ ከዓኒ ሕጂ ጁስ ክንገብር ኢና። ንዕኡ ደድልየኒ ኣብዚ ኣራንሺ ተጠቂመ ኣለኹ። በናና ከዓኒ ኣብዚ ናይ ሓንቲ ለሚን ከዓ ፅሟቕ ገይረሉ ኣለኹ። ቀፂለ ከዓኒ ማይ ማለት እዩ። ነዚ መጥሓኒ ንጥቀመሉ ማይ እዩ። ከምኡ ድማ ሽኮር ከዓኒ ከም ምርጫ ማለት እዩ። ክንገድፎ ንኽእል ኢና፣ ክንገብረሉ ንኽእል ኢና። ኣነ ክልተ ማንካ ተጠቂመ ኣለኹ። ሕጂ ብዚ ነእትወሉ ተወሳኺ ርግኦ ክነእትወሉ ኢና። እዚ ጣዕሚ ዘለዎ ርግኦ ማለት እዩ። ኣነ ብዚ ናይ ስትሮበሪ ጣዕሚ ዘለዎ ርግኦ ተጠቂመ ኣለኹ። ክልተ ማንካ ጥራሕ እየ ገይረሉ። ክትገድፎ እውን ትኽእላ ኢኽን፣ ግን ዝያዳ ከምዚ ቁሩብ ሕፍስ ዝበለ ዓይነት ትኸውን ማለት እዩ። ከምዚኣ ከዓኒ ኩላ ተዳልያ ኣላ። ከምዛ ትሪኣ ነቲ ለጌማትና መዓር ገይረሉ ኣለኹ። ተደሊኽን ሲረፕ ክትጥቀማ ትኽእላ ኢኽን። እዚ ንኬክ፣ ንበስቡሳ፣ ባቕላባ ንጥቀመሉ ማለት እዩ። ንሕና ግን ብመዓር ኢና ንበልዖ ማለት እዩ። እዚ ከዓ ንዕኡ መብልዒ ድኸውን ዝኾነ ዓይነት ስቲክ ክትጥቀማ ትኽእላ ኢኽን። ከምዚኣ ከዓኒ ኩላተን ተዳልየን ኣለዋ። ማሻኣላህ ዓሲር ተዳልዩ እኒሄለ። እዚኣ ከዓ ተቓቐልዋ ማለት እያ። ኣብ ንእሽተይ ባዴላ ገልቢጠ እያ መታን ኣሙቕ ኣቢለ ንኸቐርባ ኢለ ከይዝሕል መታን። እዚ ከዓ እቲ ለጌማት ወይ ብዙሕ ዓይነት ሽም እዩ ዘለዎ። ንሕና ለጌማት ንብሎ፣ ሱዳኒን ዘላብያ ብልዎ፣ ብዙሕ እዩ ዘሎ። እቲ ሳምቡሳ፣ እዚ ከዓ እቲ ሾርባ ድገበርናዮ። እዚአን ከዓኒ እተን ፍሩት ዝገበርናየን ብጄሊ ጌርና ማለት እዩ። ፍጡርና እምበኣረይ ነዚኣ ትመስል ነይራ። ፈቲኹም ክትኮኑ ተስፋ እንዳገበርኩ ክሳብ ብኻልእ ቪድዮ ድምለሰክን ድማ ንኹልኻትክን ኣብ ዘለኽንኦ ሰሰናዩ።